ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ብኦግማንዲኖ ዝተጻሕፈት ዝሓየለ ሸያጢ ኣብዛ ዓለም ትብል መጽሓፍ መበል 13 ምዕራፍ ተኸታቲልና ነርና። ሕጂ ኸኣ መበል 14 ምዕራፍ ይቕጽል። ሰናይ ምክትታል። ምዕራፍ 14፣ ጥቕላል ምልክት ቁጽሪ 7፣ ንዓለም ክስሕቓ እየ። ብዘይካ ሰብ ክስሕቕ ዝኽእል ህያው ፍጡር የለን። ኣግራብ ምስ ዝቖስሉ ክደሙ ይኽእሉ እዮም። ኣብ መሮር ዘለዉ ኣራዊት ብቓንዛን ጭንቀትን ክጭድሩ ይኽእሉ እዮም። ግና ኣነ ጥራይ ናይ ምስሓቕ ህያብ ዘለኒ። ኣብ ዝመረጽክዎ ግዜ ክጥቀመሉ ድማ ናተይ ሓላፍነት እዩ። ካብ ሕጂ ንደሓር ልምዲ ሰሓቕ ከማዕብል እየ። ፍሽኽ ክብል እየ። ምሕቓቕ መግቢ መስርሐይ ድማ ክመሓየሽ እዩ። ኣነ ክጭድር እየ፣ ጾረይ ድማ ክቐልል እዩ። ክስሕቕ እየ፣ ዕድመይ ድማ ክነውሕ እዩ። ምኽንያቱ እዚ ዓቢ ምስጢር ህያው ነዊሕ ዕድመ ስለ ዝኾነ። ንዓለም ክስሕቕ እየ። ልዕሊ ኩሉ ድማ ንነብሰይ ክስሕቓ እየ። ምኽንያቱ ሰብ ንነብሱ ኣዝዩ ኣርዚኑ ክወስዳ ከሎ ዝያዳ ጸቕጢ እዩ ዝፈጥር። ኣነ ፈጺመ ኣብዚ መጻወድያ ኣእምሮ ኣይወድቕን እየ። ምኽንያቱ ኣነ ዝዓበየ ተኣምር ተፈጥሮ እየ። ግና ብንፋሳት ግዜ ዝተወዛወዘ ተራ ተኽሊ ድየ ኣይኮንኩን። ነዛ መዓልቲ እዚኣ ዘለኒ ስክፍታ ድሕሪ 10 ዓመት ዕሽነት ኣይመስልን ድዩ? ስለምንታይ ነዚ ናይ ሎሚ ንኣሽቱ ፍጻመታት ክርብሸኒ ዘፍቅድ? እዛ ጸሓይ ቅድሚ ምዕራባ ኣብ ሩባ ዘመናት ቁም ነገር ዘይብሉ ዝመስል እንታይ ክኸውን ይኽእል? ነዛ ዓለም ክስሕቓ እየ። ንብዓተይ ወይ መርገመይ ንኽወጽእ ምስ ዘርሕርቐኒ ሰብ ወይ ተግባር ክገጥም ዘለኹ ኮይነ ክስሕቕ እየ። እዘን ኣርባዕተ ቃላት ክሳብ ኣዝዩ ሓያል ልምዲ ዝኾኑ ክደጋግመን ፍቓደኛ እየ። ጽቡቕ ዋዛ ስግኣታት ካባይ ካብ ዝረሓቑሉ እዋን ብኡ ንብኡ ኣእምሮይ ክርእያ እየን። እዘን ካብ ጥንታውያን ዝመሓላለፋ ቃላት ኣብ ነፍሲ ወከፍ ጸገም ክስክማን ንህይወተይ ሚዛን ከትሕዛን እየን። እዘን ኣርባዕተ ቃላት እዚኣተን ኣብ ሻው ምሕላፍ እየን። ንዓለም ክስሕቓ እየ። ኩሉ ዓለማዊ ነገር ብሓቂ ክሓልፍ እዩ። ብቓንዛ ልቢ ምስ ከበድኩ እዚ እውን ዝሓልፍ እዩ። ንነብሰይ ድማ ከጸናንዓ እየ። ብዓወት ምስ ተነፋሕኩ እዚ እውን ዝሓልፍ እዩ። ንነብሰይ እውን ከጠንቅቓ እየ። ብድኽነት ምስ ተሓነቅኩ እዚ እውን ከም ዝሓልፍ ነብሰይ ክነግራ እየ። ብሃብቲ ምስ ተሸምኩ እዚ እውን ክሓልፍ እዩ ነብሰይ እውን ክነግራ እየ። እወ ብሓቂ እቲ ፒራሚድ ዝሰርሐ ሰብ ኣበይ ኣሎ? ኣብ ውሽጢ እምኒ ዶ ኣይኮነን ተቐቢሩ? እቲ ፒራሚድ ድማ ሓደ መዓልቲ ኣብ ትሕቲ ሑጻ ኣይክቕበርን ድዩ? ኩሉ ነገር እንተዝሓልፍ ኮይኑ ስለምንታይ ንሎሚ ክሳብ ክንድዚ ዝጭነቕ? ኣነ ኣብ ዓለም ብሰሓቕ እየ ዝዕወት። ነዛ መዓልቲ ብሰሓቕ ክስእላ እየ፣ ነዛ ምሸት ብደርፊ ፍሬም ክገብራ እየ። ሕጉስ ክኸውን ፈጺመ ኣይክጽዕርን እየ። የግዳ ክሓዝን ድማ ኣዝየ ትሑዝ ኮይነ ክጸንሕ እየ። ናይ ሎሚ ሓጎስ ሎሚ ከስተማቕር እየ። ኣብ ሳንዱቕ ዝኽዘን እኽሊ ኣይኮንኩን፣ ኣብ ዕትሮ ዝድሕን ወይኒ እውን ኣይኮንኩን። ንጽባሕ ከድሕን ኣይክእልን እየ። ኣብታ መዓልቲ ክዝራእን ክዕጸድን ኣለዎ። እዚ ድማ ክገብር እየ። ካብ ሕጂ ንደሓር ንዓለም ክስሕቓ እየ። ምስ ሰሓቐይ ድማ ኩሉ ነገራት ናብ ግቡእ ዓቐኑ ክወርድ እዩ። ብውድቀተይ ክስሕቕ እየ። ኣብ ደበና ሓድሽ ሕልሚ ድማ ክጠፍኡ እዮም። ዓወታት ክስሕቕ እየ፣ ናብ ዋግኦም ድማ ክስሕቡ እዮም። ክፍኣት ክስሕቕ እየ፣ ንሱ ድማ ክኸውን እዩ። ብሰናይ ነገር ክስሕቕ እየ፣ ንሱ ድማ ክስስንን ክበዝሕን እዩ። ነፍሲ ወከፍ መዓልቲ ፍሽኽታይ ኣብ ካልኦት ፍሽኽታ ምስ ዘውጽእ ጥራይ እዩ ዝኸውን። እዚ ድማ ብነብሰ ፍትወት እገብሮ። ንዓለም ክስሕቓ እየ። ካብ ሕጂ ንደሓር ንብዓት ረሃጽ ጥራይ ከፍስስ፣ ምኽንያቱ እቶም ናይ ጓሂ ወይ ናይ ጣዕሳ ወይ ናይ ብስጭት ኣብ ዕዳጋ ዋጋ የብሎምን። ነፍሲ ወከፍ ፍሽኽታ ብርኪ ክቕይርን ነፍሲ ወከፍ ቃል ድማ ካብ ልበይ ዝተዘርበ ሓወልቲ ክሃንጽን እዩ። ክሳብ ክንድዚ ኣገዳሲ፣ ክሳብ ክንድዚ ክቡር፣ ክሳብ ክንድዚ ሓያል ክኸውን ንነብሰይ ንዓለም ከመይ ገይረ ከም ዝስሕቕ ክሳብ ዝርስዕ ፈጺመ ኣይከፍቅድን እየ። ኣብዚ ጉዳይ እዚ ወትሩ ከም ቆልዓ ክጸንሕ እየ፣ ምኽንያቱ ከም ቆልዓ ጥራይ እዮም ንኻልኦት ልዕሊ ናይ ምጥማት ክእለት ዝህልወኒ። ከምኡ ድማ ናይ ካልእ ንላዕሊ ክሳብ ዝጥምት ንዓራተይ ብዙሕ ኣይክንውሕን እየ። ንዓለም ክስሕቓ እየ።